ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ይስሕቐን። ሃገር ዘለዎ መንግስቲ ዘለዎ ኣብ ሓንቲ ለይቲ ወሲዶም። ኣብ ሰብ እንዳበኸየ እንተሎ ብኣውርኡ ማለት እዩ ኢልናካ ዶ ኣይነበርናን ይበሃል ዶ ብስሩ? ንሕና ተሃሲና ኣለና። ኣብ ስቓይን መከራን ንርከብ ኣሕዋትካ። ስለዚ ሕጂ ንዓይ ወላዲና ድዩ ክርእየና ክንመጽእ ብዓይኑ? ደጋፋይን ተቃዋማይን ዝበሃል ወግዕታት ኣይኮነን። ሓወይ እንተኾይንካ ኣድሕነኒ። ናይ ኤርትራ ውፉይ ክዛረብ ከሎ ትስሕቆ። ዕሱብ ዶ ትግራዋይ ዶ ገለ ዶ ትብሎ። ኣብ ናይ ሊብያ ኸኣ ዘይተዛረበ ትብሎ። ኣነ ይተረድአኒ። ንሳቶም ድምፂ ኾኑልና እዮም ዝብሉ ዘለዉ እምበር ፖለቲካዊ ኣካይዳ ጠፊኡና ኣይበሉን እዮም። ኣብ ሞትን ህይወትን ዘሎ ይርዳእኩም ድዩ ዘሎ? እስኹም ኢኹም ኮበርታና፣ እስኹም ኢኹም ክዳን ለይትና፣ ክደኑና እዞም ኣሕዋተይ መዓረይ፣ ብየማንናን ብጸጋምናን ዘለኹም። ፖሊስ ናብቲ ዝነብሩሉ ዝነበሩ ፓላሶ ኣትዩ፣ ነቲ ፓላሶኦም ኣቃጺሉ ንዓኣቶም ኣብ ጽርግያ። ኣብ ሊብያ ዘለዉ ተጋሩ ምስ ኤርትራውያን ተጸጊዖም ንክወጹ። ሽግር ዝወደቑ ብዙሓት ኤርትራውያንን ተጋሩን ዝርከብሉ ቦታ እዩ። Stop killing Eritrean refugees in Libya. እቲ ብኤርትራ ዘሎ ንጥፍኣትና ዝተዓጠቐ ጉጅለ ድማ፣ ኣብ ክንዲ ስለምንታይ ኢና ንስደድ ዘለና፣ ስለምንታይ ኢና ከምዚ ንኸውን ዘለና፣ ንጠፍእ ኣለና የሕዋትኩም የሕዋት፣ ንመውት ኣለና የሕዋትኩም የሕዋት። ቀደም ኣብዚ ሰላማዊ ሰልፊ ገለ ትፈልጠኒ፣ ኣነ ፈትወኪ ዋላ ተጻረፊ ገለ ኢላ። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ ደሓና ዶ ቀኒኹም? ከመይ ቀኒኹም? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ናብ ናይ ሎማዓንቲ ቪድዮ እውን ሒዘኩም ክሰግር እየ። ኣዝዮም ምቅር ምቅር ዝበሉ ትሕዝቶታትን ጉዳያትን ኣለውና። ምሳና ሓቢርኩም ክትጸንሑ ብኽብሪ እየ ዝዕድመኩም። እሺ። ሃብትሽ ጸጋይ፣ ሻዕብያ እምበር ኣብ ከብዶም ኣትይዎም ተሲኦም ደቂሶም ሻዕብያ ይብሉ ኣለዉ ይብለና ኣሎ ማለት እዩ ሃብትሽ ጸጋይ። በርሀ ወልደስላሴ፣ ደደብ ሚድያ ኢልዎ ንደደቢት ሚድያ ማለት እዩ። ናዝሬት ሃይለ፣ God help Africa peace ኢላትንላ ማለት እዩ። ዮ ፒስ። ኣዳሙ ስመይ፣ እንታይ ደኣ ሓሪቕካ? ብሓይሊ ተጋሩ ኩኑ ኢልካ ዶ ኣሎ እዩ? ይቕሬታ ኣይኮናን ኣይንኸውንን ኢና ኸኣ። ብሓይሊ ተጋሩ ምዃን። ዩዘር ግዜ እዩ መምህረይ፣ ኤርትራዊ ትግራዋይ ኮይኑ ኣይፈልጥን እዩ ኣይኮነን ከኣ። ውሓጣ። ውሕጥ። TBT ሚድያ፣ TBT ሚድያ፣ ስም ተስፋይ ንጉስ ዝበሃል ካብ ፍልጠት ሓራ ዝኾነ ስንኩል ኣእምሮ ድምፂ ኣስሚዕኻ ከም መርኣያ ኣብ ኮሜንት ሓሳብ ኣቐምጡ ምባልካ ተኸተልቲ እዚ ሚድያ ምንዓቕ እዩ። ሓሳቡ እንድዩ፣ ሓሳብ እኮ ናይ ውልቀ ሰብ ሓሳብ እዩ ማለት እዩ። ለምለም ተስፋይ፣ እስኻ ሽደን ብሩኽ ኢኻ፣ ቀጽሎ፣ ጸጋ የብዝሓልካ። ላይክ ላይክ፣ ኣሜን። ዮናስ ኣብርሃም፣ ኣንበሳ፣ ግሬት ማን፣ ቴንክ ዩ፣ ላይክ ላይክ ጌራትለይ ኣላ ማለት እዩ። ንኹላኹም ኩላ ምልኹም እሲ ብጣዕሚ ብጣዕሚ የመስገነለይ እየ ዝብል። ሓደሽቲ ኢኹም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ነባራት እንተኾይንኩም ድማ ኣብ ናይ ሎማዓንቲ ኣካል ብዙሓት ቪድዮታት ኣለውና። Welcome to Shidden Reacts One. ኣብዚ ናይ ሎማዓንቲ ጉዳይ ንእንሪኦም ቪድዮታት ማለት እዩ፣ ሓደ ሓደ ዕላላትን ወግዕታትን ክነውግዓሎም ኢና። እስኪ ንቐጽል። እቲ ቀዳማይ ጉዳይ ዘሎ ሒዘ ዝመጻኹ ማለት እዩ፣ ብዛዕባ እቲ ስጉሓላት ዝበሃል ማለት እዩ፣ ከባቢ ሊብያ፣ ኣብ ሊብያ ማለት እዩ፣ ሓደ ሰፈር ሙሉእ ስደተኛታት ኤርትራን ተጋሩን ተቐማጦ ዝነብርዎ ዝነበሩ ብበዝሒ ማለት እዩ፣ ፖሊስ ብምቅጻሉ ብዙሓት ሰባት ማለት እዩ ኣደዳ ስቓይን ግፍዕን ኮይኖም ናብ ቁሪ ተጸንቢሮም እዮም ዝርከቡ ማለት እዩ። እዚኣቶም ከኣ ድምጽና ስምዑና፣ ድምጽና ከኣ ኣስምዑልና ኢሎም ስለ ዝጠርዑ ዘለዉ፣ ንሕና እውን ክንሕግዞም ድማ ኣሕዋትናን ግዴታናን ስለ ዝኾነ፣ ኣብ ናይ ሎማዓንቲ ቪድዮ ኣካል ናይቲ ቪድዮና ጌርና ሒዝናዮ መጺና ዘለና እሞ ንስምዓዮ እስኪ፣ ብኡ ንጀምር። ሓራይ፣ ብጣዕሚ ብጣዕሚ እዩ ዘሕዝን ማለት እዩ። እዚ እኳ ነቶም ናይ ሓደ ስርዓት ከምዚ ገይረ ኣፈናቒሉና እዩ፣ ኣሰዲድና እዩ፣ ገለ ገለ ንዝብሉ ሰባት ማለት እዩ መብዛሕትኡ ግዜ ኣይምልከትን እንድዩ። ተዝምልከት እውን ድማ ብስሩ እውን ማለት እዩ ነቶም ካልኦት ደገፍቲ እውን እንተኾነ እውን ድማ በቲ ጉዳይ እዚ ኣቢልካ ከምዚ እኮ እዩ፣ ከምዚ እኮ ኢልካ ፖለቲካ ንምስራሕ ብዝዓለመ መልክዑ ኣይኮነን ክኸውን ዘለዎ እቲ ጉዳይ እዚ። ጉዳይ ሃለዋትን ጉዳይ ናብራን ኮይንዎም እዮም እዞም ሰባት ኣብዚ ሓደጋ እዚ ወዲቖም ዘለዉ ማለት እዩ። ክነመሓይሽ ኢና ኢልካ ትኸይድ እሞ ዘይተመሓየሸ ዓለም ይጸንሓካ ናብ ሓደጋ ዘውድቕ ማለት እዩ። ስለዚ በዚ ጉዳይ እዚ ኣቢሎም ከኣ ናብ ሽግር ዝወደቑ ብዙሓት ኤርትራውያን ተጋሩን ዝርከብሉ ቦታ እዩ ሊብያ ማለት እዩ። ከምዚ ንፈልጦ ኩሉ ግዜ መሕለፊ ቦታ እውን ስለ ዝኾነ ናብ ካልኦት ሃገራት ኣውሮፓ ይኹን ካልኦት መሰደዲ ዓለም ማለት እዩ፣ ካብቲ ዘለናዮ እቲ ዝሓሸ መንገዲ ተባሂሉ ማለት ብመንገዲ ደረጃ ማለት እዩ፣ ሰላማዊ ግን ዘይኮነ፣ ፍጹም ውሑስ ዘይኮነ፣ መብዛሕትኡ ሰብ ዝሃደመሉ ወይ ከዓ ዝኸደሉ እዩ። ድሕሪ ዳ ሪኢኹሞ ኮይንኩም ማዕረ ማዕረ ኣብ ዓድና ዝግበር ዘሎ ሰላማዊ ሰልፍታት ማለት እዩ፣ ኣብ ሊብያ እውን ከምኡ እዩ እኒሄ፣ ዓብዪ ሰላማዊ ሰልፊ እዩ። ስለዚ ድምፂ ምዃን እዚ፣ ነዚ ድምፂ ምዃን ድማ ብብርቱዕ የድሊ እዩ ማለት እዩ። እዚ ማለት ሰብኣውነት ይሓትት እዩ። ድምፂ ንኹኖም ከዓ በብዝረኸብናዮ ኣጋጣሚ ዝብል ኣነ እውን ኮይነ ኣለኹ ማለት እዩ። እዞም ትሪኦም ዘለኹም እዮም ከምዚ ኢሎም እዮም ወፂኦም በረኻ ሰፊሮም ዘለዉ። ኣታ ወገነይ ሰብ ደሲንካ ሽግርካ ሪኡ ስማጎተልካ። ኣታ ወገነይ ሰብ ደሲንካ ጸገምካ ሪኡ ዝጣበቐልካ። ኣታ ፈጣሪ ስደቱ ኣኽሎ ጸገሙ ተሩ ክኢልዎ ኣሎ። ምሳሕ በሊዑ ከይተደረረ ብናብራ ሕሰም ክእማር። ብጣዕሚ እዩ ዝሕዝን ማለት እዩ። ብጣዕሚ እዩ ዝሕዝን። እዚ ብዙሕ ሰብ እዩ ኣብ ከምዚ ኩነታት ወዲቑ ዘሎ ኣብዚ ጉዳይ እዚ። እስኪ እዚ መንእሰይ ሓውና ዝብሎ ዘሎ ንዕኡ ዝድግፍ ነጥቢ እዩ ማለት እዩ። ስምዕ ቢልና ንዕኡ እውን ርእይትኡ ንስማዓዮ። ናይቲ ከባቢ ህዝቢ ዘይዕግበት ስለ ዘርኣዩ፣ ናዕብታት ስለ ዝጀመሩ፣ ፖሊስ ናብቲ ዝነብሩሉ ዝነበሩ ፓላሶ ኣትዩ ነቲ ፓላሶኦም ኣቃፂሉ ንዓቶም ኣብ ፅርግያ ጉሒፉ ንኩሉ ዓይነት ሓደጋ ኣቃሊዕዎም ኣሎ ማለት እዩ። እዚ ኣዝዩ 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 ሓደገኛ ጉዳይ እዩ ማለት እዩ። ስለዚ በብዘለናዮ ንመንግስቲ ሊብያ ፀቕጢ ክንገብር ማለት እዩ። ምክንያቱ እንድሕር እቲ መንግስቲ ዘይተቋፂርዎ እቶም ህዝቢ ኣብቶም ስደተኛታት ኣዝዩ ከቢድ ሓደጋ ከውርዱ ስለ ዝኽእሉ ብህፁፅ ፀቕጢ ክንገብር ክንክእል ኣለና ማለት እዩ። እዛ ትሪእዋ ዘለኹም ሰላማዊት ሰልፊ ማለት እዩ፣ ኩላኹም ኣሕዋት ብዛዕባ ኣሕዋት ኤርትራውያንን ተጋሩን ኣብ ሊብያ ዘለዉ ማለት እዩ፣ ኩሎም ዳርጋ እቶም ኒጀር፣ ናይጀርያ ገለ ዝበሃሉ ኣብ ምዕራብ ኣፍሪካ ዝርከቡ ዓድታት እውን እቶም መብዛሕትኡ ግዜ ተሰዲዶም ተባሂሎም ዝተገለጹ ዓድታት እውን ማለት እዩ፣ ዳርጋ ዜጋታቶም ኣኪቦም ከም ዝወሰዱ እዩ ዝዝረብ ዘሎ። እቶም ኣሕዋትና ግን ዝእክብ እውን የብሎምን። ኣብዚ ሕጂ ሰዓት ከዓ ማለት እዩ ህዝብና ከምዚ ትሪእዎ ዘለኹም ካሊእ ጉዳይ ኣለና እዩ ልዕሊኹም ዝዓይነቱ ማለት እዩ። ንፈልጦ እንዲና እቲ ኩነታት ማለት እዩ። ድምፂ ኩኑና ንመውት ኣለና ኢሎም ብጣዕሚ እዮም ዝበኽዩ ዘለዉ ማለት እዩ። ሶ እስኪ ከይድና ብደንቢ እቲ ቪድዮ ንስማዓዮ እሞ ክንዛረበሉ እውን ምእንታን ግን እቲ ቪድዮ ብዛዕባ እዚ እዩ ዘውግዕ። ኣብ መላእ ዓለም ዘለኻ ኤርትራዊ ስቓይና ይረዳእካ፣ ንብዓትና ንብዓትካ እዩ። ንሕና ተኣሲና ኣለና፣ ኣብ ስቓይን መከራን ንርከብ ኣሕዋትካ። ደገ ወፂኻ ሰልፊ ግበረልና። ዩኒሳር ክጥምተና ኣይከኣለን ዘሎ። ኣብ ቤት ማእሰርቲ መፂኡ ዝገበረልና የብሉን። በጃኹም ኣሕዋትኩም ንጠፍእ ኣለና። ስቓይና ይረዳእኩም። በጃኹም ውይ በሉልና። ኣብ ቤት ጽሕፈት ዩኒሳር ንርከብ ኣሕዋትኩም ኣብ ጽርግያ ደቂስና ኣለና። ኔርና ክንደይ ሞይቶምና ንስኻ ጽቡቕ ጌርካ ትፈልጥ ኢኻ እውን። ስለዚ ሕጂ ንዓይ ወላዲና ድዩ ክርእየና ክንመጽእ ብዓይኑ? እንታይ ድዩ ስርሑ? ንዓና ክግዕዘና ዘይኮነ። እንታይ ክርእየና? ከምኡ በሎ። ክንደይ ኔርና ክንደይ ሞይቶምና ንስኻ ጽቡቕ ጌርካ ትፈልጥ ኢኻ በሎ። ፍሉጥ እዩ። ሕጂ ኣብዚ ጉዳይ ዘሎ ማለት እዩ፣ መብዛሕትኡ ግዘ ኣብ ከምዚ ዓይነት ህሞት ወቕቲ ተጠቂምካ ማለት እዩ ፖለቲካ ምስራሕ ካሊእ ጉዳይ እዩ። እወ ፖለቲካ ምስራሕ ማለት ብዝተፈላለዩ እንታይ ዝበሃላት ምርዳእ ኣጋጣሚታት ተጠቂምካ ክተረድእ ንቡር እዩ ናይ ሓደ ወዲ ሰብ ወይ ከዓ ክገብሮ ዘለዎ ነገር ማለት እዩ። ግን እቲ ጉዳይ እዚ ብጣዕሚ ማለት ሕማቕ ዶ ኣይኮነን ኣመና? ኣብዚ ሰዓት እዚ ሲ እዚኣቶም እንታይ ድዮም ዝብሉ ዘለዉ? ንሕና ንመውት ኣለና፣ ንጠፍእ ኣለና። ኣብ ሰብ እንዳበኸየ እንተሎ ብኣውርኡ ማለት እዩ ኢልናካ ዶ ኣይነበርናን ይበሃል ዶ ብስሩ? ተዘይተረዲእካ እውን፣ ተዘይተረዲእዎ ትዛረቦ ዘለኻ እውን ሕጂ እሞ ከውፅኦ ካብቲ ኣትይዎ ዘሎ መከራ ምስ ተረድኦ ከዓ ፀኒሐ ማለት እዩ። ክነግሮ እየ ማለት ናተይ ኣካይዳ መንገደይ ከምዚ ከምዚ ኢልካ ትቃወም ገለ ክብሎ ይኽእል እየ ክትብል ትኽእል ኢኻ ማለት እዩ። ሕጂ ግን ድምፂ ምዃን ኣዝዩ ኣድላይ ዝበሃል ነገር እዩ። ኣብዚ ከምዚ የማነ ፀጋም ዝሰርሑ ኣሕዋት ኣነ ይተረድእን። ንሳቶም ድምፂ ኮኑልና እዮም ዝብሉ ዘለዉ እምበር ፖለቲካዊ ኣካይዳ ጠፊኡና ኣይበሉን እዮም። ኣብቲ ሕጂ ሰዓት ዘለዎ ድምፂ ጥራሕ እዮም ዝደልዩ። ካብዚ ምስ ወፁ ግን ነናይ ባዕሎም ዝኾነ ኣካይዳን መንገድን ክህልዎም ይኽእል እዩ ማለት እዩ። ሽዑ ክንዛረብ ንኽእል ኢና። በዓል ኒጀር፣ ናይጀርያ፣ ጋቦን ገለ መፅአን ዜጋታተን ወሲደን እየን ኩለን። ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ይስሕቐና። ሃገር ዘለዎ መንግስቲ ዘለዎ ኣብ ሓንቲ ለይቲ ወሲዶም ኣብ ኤምባሲኦም ከይዶም ተመዝጊቦም ግዜያዊ መውሓሲ ተገይሩሎም ብፀጥታ ዝሕሎ ግዜያዊ መሕደሪ ተገይሩሎም ኩሎም ከይዶም። ንሕና ስትራተጂ ኣለና፣ በቲ ናትና ስትራተጂ ኢና ንኣሕዋትና ነድሕን። ስለዚ ሕጂ ኣብ ናይ ኤርትራ ውፉይ ክዛረብ ከሎ ትስሕቆ፣ ዕሱብ ዶ ትግራዋይ ዶ ገለ ዶ ትብሎ፣ ኣብ ናይ ሊብያ ኸ ዘይተዛረበ ትብሎ፣ ድምፂ ዘይኮኖም ንኣሕዋትና ትብሎም ናይ ሊብያ። ስለዚ ሕጂ ንሕና ሕውስ ሕውስ ንግደፍ፣ ንሳቶም ኤምባሲኦም ይፀውዑ፣ ንሕና ንዓለም ብኸመይ ንፅዋዕ ባዕልና ንፈልጥ ኢና። ምስ ዓለም ብኸመይ ንዛረብ ባዕልና ንፈልጥ ኢና ንሕና። ሓራይ ንስኻ ባዕልኻ ንዓለም ከመይ ከም ትጽውዕ ክትፈልጥ ትኽእል ኢኻ። ትኽክል እዩ። ማለት ንስኻ ኢኻ እቲ ቃልሲ እውን ትመርሖ ዘለኻ። ምንም እዚ ዝዛረብ ካሊእ ነገር የብሉ። ንኣብነት ቃልሲ ብርጌድ ንሓመዱ ዋላ ኦፊሻል መሪሕ ኣይትኹን፣ ግን ንስኻ ኣብ ቅድሚት ካብቶም ዘለዉ ሰባት ሓደ ኢኻ። ግን ክሳብ መሪሕነት ንስኻ ትጽውዕ ማለት ንሶም ኤምባሲኦም ይጸውዑ፣ ኤምባሲ ዝበሃል ሰብ ተዝህሉ ነይሩ ኣሕዋትና ኣድሕኑና ኢሎም ሰባት ኣይመበኸዩን ማለት እዩ። ዝብሉ ዘለዉ ከዓ ደጋፋይን ተቃዋማይን ዝበሃሉ ወግዕታት ኣይኮነን። ሓወይ እንተኮይንካ ኣድሕነኒ ትብል ጻውዒት እያ ዘላ። ከምታ ትርድአኒ ናይዚኣ ጻውዒት እስኪ ንእሽለይ ንስማዓያ፣ ናይዛ ሓፍትና ድማ ፍልይ ዝበለት ስለ ዝኾነት ማለት እዩ። እዞም ኣሕዋተይ ማዓረይ ድምፂ ኩኑና፣ ድምፂ ኩኑና። እስኹም ኢኹም ኮበርታና፣ እስኹም ኢኹም ክዳን ለይትና፣ ክደኑና። እዞም ኣሕዋተይ ማዓረይ ብየማንናን ብፀጋምናን ዘለኹም ፃውዒትና ስምዑና። ንፅዋዓኩም ኣለና እሞ ወይ በሉና። በጃኹም እዞም ደቀይ፣ በጃኹም እዞም ኣሕዋተይ፣ በጃኹም ሕድርኹም ሕድሪ ኣምላኽ ናባኹም ንነብዕ ኣለና። ኸላስ ኣብ ትሕቲ እግዚኣብሔር እስኹም ኢኹም ዋናና፣ እስኹም ኢኹም ኮበርታና፣ እስኹም ኢኹም ንዓና ክዳን ለይትና። ሕጂ ድምፂ ዝኾኖም ሰብ ዋላ ሓደ የለን። ንባዕሉ ድምፂ ዝኾነሉ ወይ ድማ ሓበሬታ ዝጠፍአሉ ህዝቢ ስለ ዝኒአና፣ ሕጂ ማንም ሰብ ንማንም ድምፂ ክኸውን ስለ ዘይኽእል፣ ሕጂ እዛ ሓበሬታ እዚኣ ግን ንኽትበፅሖም ምእንታን ኣብ ሊብያ ዘለዉ ተጋሩ ምስ ኤርትራውያን ተፀጊዖም ንኽወፁ ብትሕትና ኩላትኩም ንገርዎም። ብዝተኻእለ መጠን እንተስ ብድምፂ ብሶሻል ሚድያ። ተፀጊዖም ንኽወፁ ኩላ ነናብፅሓላ እያ፣ ግን ተፀጊዖም ንኽወፁ ንገርዎም እዩ ማለት ተታሒዞም ኩሎም ማለት እዩ። ሓደ ኣሕዋት ህዝብታት እንድዮም እዚኣቶም። ሕጂ ኣብዚ ምፍልላይ ዘየድሊ እንድዩ። ናይ ኣውራጃውነት ኣተሓሳስባ ጥራሕ ዘይኮነት ብጎደቦ ምሕሳብ፣ ዓርስኻ ብኡ ከሊልካ ምቕማጥ ማለት እዩ። ኣብ ስደት ከይዱ እውን ከም ዝስዕበና እዩ ዘረድአካ። ብዝኾነ ግን ኣነ ዝምነየሎም ማለት እዩ ተታሒዝኩም ክትወፁ፣ ዓቕሚ ረኺብኩም ዓለም ድምፅኹም ሰሚዑ ክትወፁ ኢኹም። ኣብዚ ማለት ተስፋ ምቑራፅ የድልን። ናይ ፖለቲካ ስራሕ ክንሰርሕ ኢና ትብሉ ሰባት ድማ ኣብዚ ማለት እዩ ካሊእ ግዜ ክተርክብሉ ነይርኩም ኢኹም። ሓቂ ተኾይኑ ስራሕኹም ወይ ከዓ ግምገማኹም ፅቡቕ ተዝኸውንስ ብቐሊሉስ ክንደይ ሰዓባይ መፍረኹም ነይርኩም። ግርም። የሕዋት ንሳቐን ኣለና የሕዋትኩም የሕዋት፣ ንጠፍእ ኣለና የሕዋትኩም የሕዋት፣ ንመውት ኣለና የሕዋትኩም የሕዋት፣ ተስፋ ቆረጽ ኮይና የሕዋትኩም የሕዋት፣ ኣብ ቅድሚ ዓይንና የሕዋትኩም የሕዋት፣ ሕማቕና ረኣና የሕዋት። ግን ንሕና ኤርትራውያን ሲ ክሳብ መኣስ ኢና ኣብ ሽግርና ወይ ከዓ ኣብ ሰላማዊ ሰልፊ ናይ ኣሕዋትና ኣብ ኢትዮጵያ ከምዚ ኮይኖም፣ ኣብ ሊብያ ከምዚ ኮይኖም፣ ኣብ ሱዳን ከምዚ ኮይኖም ክንብል ሲ ብሰላማዊ ሰልፊ ጥራይ ንሰማማዕ? ኣነ እዘን ክልተ ስእሊ ምስ ረኣኹን ብጣዕሚ እየ ተገሪመ። ምኽንያቱ ሲ ንሕና ሓቢርና ጸላኢና ከነንቅል ዘይከኣልና፣ ሓቢርና ሓድሕድና ክንቃለስ እናወዓልና ኣብዚኣ ሲ ኣብ ሰላማዊ ሰልፊ ኣሕዋትና ከምዚ ኮይኖም። እቲ ቀንዲ ሽግር መን ድዩ ከምኡ ዝገብረና ዘሎ? እቲ ቀንዲ ጠንቂ መን ድዩ? ብዛዕባኡ ክንዛረብ ኣይንኽእልን፣ ኣይርዳእንን ስለምንታይ። ካልኣይ ኣብ ሊብያ ዘለኹም ኣሕዋትና ሓገዝቲ ይኮንኩም። ኤምባሲ ደዊልኩምሉ ንዓኹም ወላ ሓንቲ ዘይሕግዘኩም ወላ ሓንቲ ዘይገብረልኩም ሲ ስእሊ ናይ ኢሳያስ ሂድኩም ኣልሃ ንበር ክትብሉ ትውዕሉ ብጣዕሚ ተደንግጹ። መቓልስ ኣብ ሞት ደሎ ሰብ ፖለቲካ ኣይምልከቶን እዩ። ምስ ወፅእ ድላዩ ቃላት ክዛረብ ይኽእል። ምኽንያቱ ክትሕግዞ ስለ ዝደሊ በቲ ህግደፍ ክጽላእ ኣይደልን እዩ፣ በቲ ኸዓ ተቃዋማይ ክጽላእ ኣይደልን እዩ። ተረዲእኩምኒ? ምኽንያቱ ኩሉ ሰብ ሓቢሩ ክሕግዞ ካብታ ሞት እቲኣ ከውፅኦ እዩ። ኣይኮነን ዶ ህግደፍን ተቃዋማይን ተባሂልካ ማለት እዩ። ወዲ ካልእ ዜጋ መፂኡ ኸማነይ ክሕግዘካ እንተኢልዎ እሺ እዩ ዝብል። ኣብ ሞትን ህይወትን ዘሎ ይርዳእኩም ድዩ ዘሎ? እንድሕር ዳ ሁማኒቲ ኣለና ትብሉ እንድሕር ኮንኩም። ትኽክል እዩ፣ ትኽክል እዩ። እዚኣ በቃ እታ ትኽክለኛ ዘረባ ናይዛ ሓፍትና እያ። እታ ኣነ ቀዲመ ተዛሪበላ ነይረ። ሰባት መብዛሕትኡ ግዘ ከምዚ ንነገራት ሲ ናብ ልስሉስ ሳይድ ወይ ከዓ ናብቲ ፅቡቕ ወገኖም ኢኻ ትወስዶም። እዚ ማለት ብክልቲኡ ክትከስር ኣይትደልን ገለ ይብለካ እቲ ሰብ። ኖ ኖ፣ ኣብዚ ብርጌድ ንሓመዱ ኹን ኣይትኹን ብዘየገድስ፣ ኢሳያስ ይደግፍ፣ ህወሓት ይደግፍ፣ ግዜያዊ ምምሕዳር ይደግፍ፣ ገለ ይደግፉ፣ ኣብዚ ዘለዉ ሰባት እዚኦም ማለት ተቃወምቲ ይደግፉ፣ ውፊ ይደግፉ፣ ትወስዶም ዶ ናብ ፅቡቕ ነገር ዶ ተውፅኦም? ካብኡ ብድሕሪኡ ከምዚ ከምዚ ዝበሃል ወግዒ ኣሎ፣ እንታይ እዩ ሓሳብኩም ትብሎም፣ ሽዑ ትነግሮም ማለት እዩ። እንድሕር ደኣ ኣለካ ኮይኑ ፕሮግራም ወይ ከዓ መርሃ ግብሪ ተሊእካ ሽዑ ትዛረብ እምበር እንታይ እዩ እዚ ኣብ ኣፍ ሞት ንዘሎ ሰብ ሕጂ ዘዝቐደመ እንታይ እዩ ዝበሃል? ኣብ ሊብያ ዘለኹም ኣሕዋትና መዋፅኦ ይፍጠረልኩም። ናይ ብሓቂ ዘሕዝን እዩ። በቃ መዋፅኦ ይፍጠረልኩም። ሕማቕ ንርኢ ኣለና። ንእስያስ ትሕልዉ ዘለኹም ኣቦታትና ደቅኹም ደም ኣንቢዕኩምና ኢኹም። ደቅኹም ደም ከም ንነብዕ ገርኩምና ኢኹም። ወሊድኩም ንእሳት ሂብኩምና፣ በቃ ንሓዊ ሂብኩምና፣ ንቓላይ ንባሕሪ ሂብኩምና። 30 ዓመት ግን ንምንታይ ነይሩ እቲ ቃልሲ? Hello everyone, it's not about having someone or anyone there. If you are Eritrean, it's enough. We Eritreans have the strength to be united and be a voice for every Eritrean refugee who are being tortured and killed in Libya. Our voice to the royal official is stop the suffering and killing of Eritrean refugee in Libya. Stop killing Eritrean refugees in Libya. Stop killing Eritrean refugee in Libya. ሕጂ ኣብዚ ጉዳይ ዝረኣናዮ ማለት እዩ። ቅድም ኢሉ ብዝተፈላለዩ እዋናት ብዝተፈላለዩ ግዜታት እዚ ተግባር እዚ እንዳተገብረ ጸኒሑ እዩ ማለት እዩ። ብዙሓት ኣብቶም መንግስታት ዝተፈላለዩ ኢንተረስት ዘለዎም ድማ ማለት እዩ ነቶም ስደተኛታት ከም መጠቀሚ ብምግባር ተጠባበቕቲ ሰብኣዊ መሰላት እውን ማለት እዩ ኣብቲ ጉዳይ እዚ ይጽሕፉ ጸኒሖም እዮም። ዘይጸሓፍ ኣይኮነን። ካብ 2007 ቆጻጽራ ፈረንጂ ጀሚሩስ ክሳብ ሕጂ ብዙሓት ከምዚ ዓይነት ተጓንፎታት ከም ዘለዎ ማለት እዩ ኣብ ዜናታት እንድሕር ደኣ ኣቲኹም ትርእይዎ ኢኹም። ኣስታት ኣርባዓን ገለመለን ሽሓት ዘለዎም ማለት እዩ ስደተኛታት፣ ወጻእተኛ ስደተኛታት እዮም ዘለዉ። ካብኡ ሓሙሽተ ነጥቢ ገለ ፐርሰንት ድማ ማለት እዩ ካብቶም ስደተኛታት ኤርትራውያን ተጋሩን ምዃኖም። ንሳቶም ሕጂ መብዛሕትኦም ኣብቲ ከባቢ ካብቲ ጎደቦታትና ዝስደድ ማለት እዩ ኤርትራዊ ኢሎም ስለ ዝሓስቡ እቲ ትግራዋይ ኣብኡ ብቁጽሪ ውሱን ክመስል ይኽእል ይኸውን እምበር ኣሎ እዩ ማለት እዩ። ኩሎም እዮም ናብቲ ቦታ ንሱ ዝስደዱ፣ ብኡ ጌርካ ሓሊፍካ እዩ ዝኽየድ። ስለዚ እዞም ኣሕዋት ኣብ ሽግር እዮም ወዲቖም ዘለዉ። ድምፂ ክንኮኖም እዩ ዝግባእ። Stop killing refugee Eritreans and Tigrayans ኢልና ከዓ ድምፂ ክንኮነሎም ክንበሎም ይግባእ እዩ ዝብል ትኽክለኛ ናይ ሎማዓንቲ ቪድዮ ዝሰራሕኩሉ እዩ ማለት እዩ። ሊብያ ሎሚ ከምኡ ገብሩና ኣለዉ። ነዚ ጉዳይ እዚ ምስ ፈታሕና እውን ፅባሕ 10,000 ኤርትራውያን እዮም፣ 10 ኤርትራውያን ኣብ ሊብያ ኣለዉ። ስለዚ ስደት ኣባና ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት፣ ካብ ወርሒ ናብ ወርሒ፣ ካብ ወርሒ ናብ ዓመት እንዳወሰኸ እዩ ዝኸይድ ዘሎ። እቲ ብኤርትራ ዘሎ ንጥፍኣትና ዝተዓጠቐ ጉጅለ ድማ ኣብ ክንዲ ስለምንታይ ኢና ንስደድ ዘለና፣ ስለምንታይ ኢና ከምዚ ንኸውን ዘለና ኢሉ ዲስካሽን ገይሩ ምሁራት ኣኪቡ ፍታሕ ከምፅእ ዝፍትን ለይትን ቀትርን ወግሐ ፀብሐ ኮበሮ ኲናት ክህረምን ወግሐ ፀብሐ ኤርትራዊ ካብ ዝኸፍአ ናብ ዝኸፍአ ክሰጋገር ኢና ንርኢ ዘለና ማለት እዩ። ብዛዕባ እዚ ፍታሕ ክግበር እዩ ዝግብኦ። እወ፣ ሕጂ ከምቲ ዝረኣየኒ ዘሎ ማለት እዩ፣ እቲ መንግስቲ ንባዕሉ ጥዑይ ስለ ዘይኮነ፣ ከምቲ ኣብ ዓድና ዘሎ፣ ኣብ ትግራይ ዘሎ ኣመራርሓ ሽግር እንዳፈጠረ ነቲ ህዝቢ ኩሉ ግዜ ሽግር ሒዙሉ ዝመጽእ፣ እቲ ናይ ኤርትራ መንግስቲ እውን ተመሳሳሊ ሓደ ዓይነት መንፈስ፣ ሓደ ዓይነት ኣካይዳ ስለ ዝነበሮም ሽግር ጥራሕ እዩ ነቲ ህዝቢ ሒዙሉ ዝመጽእ። ሓደ እቲ ግሎባል ኤረና ንባዕሉ ማለት እዩ፣ እቲ ዓለም ለኸ ዘሎ ናይ ፖለቲካዊ ከይድን ኣካይዳን ነቲ መንግስቲ ፕሬዠር ክፈጥር ክብል ንባዕሉ፣ ጽዕንቶ ክፈጥር ክብል ኣብ ልዕሊ መንግስታት ማለት እዩ ዝገብሮ፣ ዜጋታት እዮም ዝህሰዩ። ስለዚ ጽቡቕ ነገር ሒዙ ዘይመጽእ ዝኾነ ይኹን ሰብ፣ በቃ ደስ ዝብል ወግዒ ሒዙልካ ዘይመጽእ ዝኾነ ይኹን ሰብ ክትገብሮ ዘለካ እንታይ እዩ? ክባረር እዩ ዘለዎ። ቀሊል ነገር እዩ እኮ። በቃ እዚ ማለት ካባኻ ይበልጽን እያ። ንሳቶም ክንደይ ይኾኑ? ንኣብነት እቶም ኣብ ምምራሕ ዘለዉ ውሑዳት። ወይ በቃ ኣነ ንዕኦም ክዕጠቕ እየ፣ ደኒነ ክነብር እየ፣ ከገልግሎም እየ፣ ገለገለ ትብል ተኾይንካ ድማ ከምዚ እዩ ዘጋጥመካ እዮም ዝብሉኻ ዘለዉ ማለት እዩ። ስለዚ ሓደ ሓደ ግዜ ወይ ዝበሉኻ ግበረሎም ወይ ዓዶም ግደፈሎም። ስለ ዝኾነ እቲ ጉዳይ ገጢሞም ዘሎ ነቶም ኣሕዋት እዚኣቶም ብጣዕሚ ዓብዪ ሽግር እዩ። ኣንቶም ኣብዚ ጉዳይ እዚ ከም ፖለቲካዊ መስርሕ ክንሰርሕ ኢና ገለገለ ኢልኩም ትጅምሩ ዘለኹም ሰባት ድማ ማለት እዩ፣ ተተዓርፉ ጽቡቕ እዩ፣ ተተዓርፉ ጽቡቕ እዩ። ማለት ሓደ ሓደ ግዜ ኣብ ዘይኮነ ነገር ንባዕሉ ሰብ ክሰርሕ ከሎ ማለት ናይዞም ሰባት እዚኣቶም ናይዞም ዝበኽዩ ዘለዉ ድምፂ ዘይስምዐካ እንተኾይኑስ ንስኻ ካሊእ ዕላማኻ እምኒ ኢኻ ማለት እዩ፣ ትርጉም የብሉን። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ችግርሲ ብኣና ይሕለፍ። ኣብ ሰሰናዩ ክወድቁን ክረኽቡን ንምነ። ብጣዕሚ እዩ ዘሕዝን ማለት እዩ። ንቐጽል ናብቲ ቀጺሉ ዘሎ። ንቐጽል፣ እዚ ሓውና ወዲ ዲቁ እዮም ኢሎሞ ከም ዝቐልዲ ማለት እዩ። ኣነስ ከመይ ገይረ እየ ንሓደ ሰብ እንዳቐተለ ንሓወይ ዝብሎ ዝብል መግለጺ ኣለዎ። ስማዓይ ዶ? ሓወይ ከይትብሉኒ። ምኽንያቱ ንሓወይ እንዳጥፋኻለይስ ምሳይ ጸጊዕካ ሓወይ ክትብለኒ ኣይደልየካን እየ። ዋይ፣ ብኸመይ ዓይነት መለክዒ ኢኻ ሓወይ ክትኸውን? ነቲ ሓወይ ዝቐተለለይ፣ ነቲ ኣቦይ ዝኣሰረለይ፣ ነቲ ሓወቦይ ዘጥፍኣለይሲ ምስ እንዳጣቃዕኻ፣ ኣብ ፈቐዶ እንዳሳዕሳዕኻ፣ ኣብ ፈቐዶ እምባራት እንዳሓደርካ፣ ንዓይሲ ተገልቢጥካስ ሕጂ ሓወይ ክትብለኒ? ኣይ ባዕልኻ እንዲኻ ኣጥፊኻኒ። ኣይ ንስኻ እንዲኻ ቀቲልካኒ። ዋ፣ ከመይ ድያ እታ ሕውነት? ከመይ ድያ እታ ሕውነት? ንኣቦይ እንዳኣሰርካ፣ ንሓፍተይ ኣብ ፈቐዶ ስደት እንዳጻመተት ከይተዛረብካላስ፣ ኣብዚ ስደት ምሳኻ ስለ ዘለኹስ ሓወይ ክትብለኒ? ሕውነትና ብትን ትብል ኣይደልያን እየ ምሳኻ። ሕውነት ምሳኻ ይደሊ ብትን ትብል ኣሕዋትና፣ ሕውነት ብትን ትብል። ኣብዚ ጉዳይ እዚ ከዓ ማለት እዩ ንሪኦ ዘለና ቪድዮ ቅፅል ኣቢልና፣ ቅድም ኢሉ እንታይ እዩ እቲ ጉዳይ እዚ? እቲ ፎቶ ንምንታይ እዩ መፅዩ? እዎ ቀደም ተዋሳኢት ገለ እያ ነይራ ማለት እዩ። ፍረ ሰላም እውን ተድንቆ እያ ትመስል ዘሎ ኣጠማምታ ገለ ዓይነት እዩ። ሕጂ ከዓ ሩታ ሙሉእ ብሙሉእ ብርጌድ ንሓመዱ ኮይነ እያ ትብል። ፅባሕ ተዘይተገልቢጣትኩም። ኩላትኩም ሕጂ ሪካርድ ግበሮ ማለት እዩ። ሩታ ካብ ሕጂ ማለት እዩ ናብ ወላዲት ሃገራ ብርጌድ ንሓመዱ ተቐይራ ኣላ። ኣነ እታ ሰማያዊት ባንዴራ ኮይነ ኣለኹ። ኩሉ ነገር ተገዲፉ እዩ ኢሉ ኣብ ትግራይን ኤርትራውያንን ዕርቂ ተዝፍጠር እሞ ሰላም ተዝፍጠር ከም ፈተኽዮም ዶ ንኤርትራውያን? ላላ መቸም ብስርዓተይ ትምለሰኒ ኪዳነ ምሕረት። ኣነ 13 ዓመት ኣዲስ ኣበባ ተቐሚጠ እየ። ከምኦም ዘኽብሮም ኣይነበረኒ። ብቲ ሰላም ግዜ ኣሕዋት ኬና ተርዲእኪ። ኣብታ ቁርፂ ሰዓት ፀበባ ግዜ ግን ክትኩስና ይኽእሉ ኢና ኢልና ጭራሽ ኤርትራዊ ይትኩስ ኢልና እናተፀበየ ህዝቢ ትግራይ ግን ኣብ ኣዲስ ኣበባ ዝረኣኽዎ ብዓይነይ ስቓይ ተርዲእኪ ኣብ ህይወተይ ዘይሃስስ እዩ። ሰላም ክፍጠር ይኽእል እዩ። እታ ጓል ኣላ ለሎ ቁስሊ ግን መቸም ኣይሃስስን ተርዲእኪ። ሓራይ ኣብቲ ጉዳይ እዚ ማለት እዩ ዋላ ፅልኢ ተጠፊኡ እቲ ዘሎ ሕጂ ማለት እዩ ዕርቂ ተዝምስረተሲ እንታይ ምገበርኪ? ኤርትራውያን ኣሕዋት እዮም ኢልኪ ዶ ምተቐበልኪ ዝብል ሕቶ ፈንያትላ። ኪዳነ ምሕረት ናብ ዓደይ ኣይትምለሰኒ ኣነ ከምኡ ኣይብልን እየ ኢላ ማለት እዩ። ንምንታይ ቅድሚ ኩናት ዝነበረ ኣስታት 7 ዓመት ገለመለ ይኹን በቃ ልዕሊኦም ከም ኣሕዋት እየ ዝሪኦም ነይረ ንኤርትራውያን ኢላ። ሕጂ ግን ኣብቲ ኩናት ግን እንኮ ሓይሊ እንዳበልናዮ መፂኡ ተኩስልና። ሕጂ ኣብዚ እንታይ እዩ ተፈጢሩ ዶ ይትብሉን? ኣብዚ ዘሎ ኣፈጣጥራ ብስሩ ዝተፈጠረ ነገር ማለት እዩ ናይ ኣረዳድኣ ክፍተት እዩ። እቶም ኣብ ኣዲስ ኣበባ ዘለዉ ተቃዊሞማ ኣእሲሮማ ጠቂሞም ክኾኑ ይኽእሉ። ሓቢኦም ከይትእሰር ዝኾነ ነገር ገይሮም ዝኾኑ ሰባት እውን ክህልዉ እዮም። ብስሩ እውን ተኮስቲ ኮይኖም ካብ ኤርትራ መፂኦም ማለት እዩ ኣብ ህዝቢ ትግራይ ዘጓዕብዑን ዝቐተሉን ክህልዉ እዮም። ሓደ ዝኾነ ሰብ ከዓ ብውልቀ ሰብነቱ እንድሕር ዳ ርኢኻዮ ኣይእዘዝን ክእዘዝ እየ ክብል ኣብቲ ትሕቲ መንግስቲ ቁፅፅር ዲክታተር ስርዓት እዮም ወዲቖም ዘሎ ማለት እዩ። ሕጂ ኤርትራውያን ይፈትዉና ድዮም ኣይፈትዉናን ኢልካ ንኽትፈልጥ ምናልባት እኳ እቶም ኣብ ኣዲስ ኣበባ ዝፀንሑ ኣብ ሕማቕ ነገራት እሲ ተዋፊሮም ነይሮም ዝበሃሉ ዶ ሓደ ሓደ ሰባት ጠቂሞም ዝበሃሉ ክትሓሚ ትኽእል ትኮይንካ እምበር እቶም ብጉዳይ ኤርትራ ዘለዉ ትሑዛት እዮም። ትሑዛት ማለት በቲ መንግስቲ ጅሆ ተታሓዙ እዮም። ሶ እቲ ወግዒ እዚ ከይዱ ከይዱ ፅልኢ እዩ ዝወልድ ማለት እዩ። ሽግር ካሊእ ሽግር እዩ ዝወርድ። እስኪ ዓለም ቦሻዕ ትዛረብዮ ድየሊ ኮይነ ኣብዚ ጉዳይ እዚ ንበይንኺ? ዓባይ ፀገምኩም መሲልኩም ኤርትራዊ ኮይኑ ተጋሩ ተጋሩ ተይሉ ለሓሲ ትግራዋይ ትብልዎ፣ ትግራወይቲ ኸይና ደቂ ኤረይ ደቂ ኤረይ ተይላ ናይና ትብልዋ። ሽግር እኳ እዩ ተፈጢሩ ዘሎ ቤተሰብ ፕላስ ዋይ። ሲረስ ነዚ ሓቂ ወሓጦ ጉሰሞ ብሮ። ሓንቲ ኤርትራዊት ነይረ ተዝኸውን እሞ ከምዛ ንዓኹም ዘፍቅረኩም ዘለኹ ትግራወይቲ ተዘፍቅር ነይረ ባንዳ ለሓሲት ትግራወይቲ ዓጋመ ምበልኩማ። ትግራወይቲ ኮይነ ንደቂ ኤረይ ተፈትየ ግን ናይና ትብሉኒ። This is your fault bro. This is your ፀገም። ሓንቲ ትግራወይቲ ኣላ ኣብዚ ናይ ብሓቂ በርበረ ውሰድ ኢላትኪ። ኣነ ኣይሕሱን እየ፣ ኣይሕሱን እየ። እግዚኣብሔር ቦግ የብለና። ኣነ ሓሶት። ዋ ሎሚ እንታይ ማሕላ ብማሕላ ኮይንና ዘለና ማለት እዩ። ኣይትምሓሉ ንባዕልኹም ኢልኩምስ ኣይትምሓሉ እዩ። እስኪ ቀፅል በሊ። ደው ኢላሲ እዚ ቀረባ ግዜ ኣዱ ኣድየ ኣነ ፈትወኪ መዓት እንዲስ በርበረ ገለ ትብል ነርክ ሽሮ በርበረ ክበኪ ኢላትኒ። ዋላ ኤርትራውያን ገለ ከማን ከምኡ እንተኢሎም ንኸማን ሓቂ ንምዝራብስ ኣይኣምንን እየ። ዋ ቀደም ዳ ሕራይ ገለ ኢለ ከይደ ምፅእ ነይረ። ከምኡ ኢላሃኒ ብቐዳማይ ሕጂ ካብ ዓዲ ዝመፀንስ ክመቕለኪ ገለ ኢላሃኒ። ቀደም ኣብዚ ሰላማዊ ሰልፊ ገለ ትፈልጠኒ ኣነ ፈትወኪ ዋላ ተፃረፊ ገለ ኢላሃኒ። ኣለኒ ገዚኤ ኢለ ኣነ ግን ኣብዚኣ ተጓቢለ እየ ዝዛረብ። ሪኢኹም ዶ ኣሕዋት ከመይ ፃዕዳ ምዃነይ? ኣለኒ ገዚኤ ኢለ ኣነ ዝኾነ ሰብ ኣይኣምን እየ። ሰሚምኩም ክትቀትሉኒ ንዓይን ደቀይን ኣይደልን እየ። ውግእ እያ ይጅመር ኣሎ። ሓራይ ውግእ ይጅመር ኣሎ ተተባሂልካስ እንታይ ምገበርኩም? ኩላህና ድና ከምዚ ንኸውንስ ወይስ ካሊእ መማረፂ ምሃለወኩም? ውግእ ይጅመር ኣሎ። ካብኡ ኸማን መን ሃሳስ እዩ ሎም ክላሽ ተሸኪሙ ሎም በረኻ ንበረኻ ክንከራተት? መን ሃሳስ እዩ እሶም ከይሞት ኢሉ ክሞት? ወጣት ለበለ ኩሉ ዓዱ ሓዲጉሎም ተሰዲቱ እኒኦ። ዝለለለ መቸም ከፍተ ይኾነ ደጊሙ ልጋገ። እስቲ ንርእየን ኢና መን ኣሚነን ጢርጢረም ልብል ኣለዋ። ክላሽ ተሸኪመን ሓንቲ ጎቦ ምድያብ ለይኽእላ ሓንቲ ሓሙስ ለቐረየተን ኣረግቶትስ ባህና ክቕልዳ። ባይ ለይጋነ። ለይጋነ። እስኪ ተዛረብ ኣይትዛረብ እንዲኻ? ብጣዕሚ ዘሎ ትሰምዖ ኣለኹም ኢኹም ደቂ ዓበይቲ ዋ። የድልየና ሕና ሰላም ኢና ንደሊ ዋ። በቃ ሰላም ይሃቡና ደቂ ንነብር ሕና ኣለዋ። እንታይ እዮም ኮይኑ? ዋ። መሪርዎ መወዳእታ ሰላም ይድሃቡና በቃ መወዳእታ ክንነብር ኢና ኢልዋ ያ ኣኺ። እወ ንበር ወዲ መቐለ ፃዕዳ እስኪ በል ቀፅል። መንእሰይ ትግራይ ናኸዚ መልሱ እንታይ ይኸውን ዘሎ? ናይ ሕጂ መልሲ ማለት እዩ። ናኸዚ ማለት ክትፈልጥዋ ማለት እዩ። እስኪ ሃፊ ሃፊ ናታ ና ዋ እንታይ ትገብር ኣለኻ? እታ እዚኣ ከፍክት። ንዓማ ንዓ ትግራይ ትፅዋዕካ ኣላ። ኮፍ ክብል እዩ። ካልኣይ ንፍትሓ ነገስት መፂኡ እዚ ከዓ ኮፍ ክብል። እሺ። ትግራይ ፅዋካ ኣላ። ዋ የለ የላ። ትግራይ ፅዋዕካ ኣላ ኢልዎስ የለ ይበላ። ፍርሒ ማለት እዩ፣ ከባድ እያ። እስኪ። የለ የላ እካ። ውይ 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 ውይ። እሺ፣ ናተይ ሓዳርን ትግራይንስ ሓደ ኮይኑኒ እያ እሞ። ናይ ሓዳሪ ትግራይ ሓደ እዮም በቃ ሓደ። ሕዚ በተለይ ማለት እዩ ተመሳሲሉኒ። እሺ። እሺ። ንበኣስ ንተዓረቕ ሓደ ቆልዓ ንወልድ፣ ንበኣስ ንተዓረቕ ሓደ ቆልዓ ንወልድ፣ ወግዕና ናይ ህይወተይ ማለት እዩ። ቤትያ ተባኢሳ ይበሃል፣ ካብኡ ለለ ቤትያ ተዓሪቓ ይበሃል። ሕዝስ ትግራይስ ምሳየይ ተመሳሰለት ወይ ትግራይ ወይ ማዓረይ ትግራይ ዓደይ ማርያምን ምሳይ ተመሳሲላ። ተባኢሶም እያ ተዓሪቖም እያ ሶሻል ሚድያ እንዳለ ልኸፍቶ ኣነስ ተባኢሶም ዶ ተዓሪቖም ዶ ንምፍላጥ እዩ። ናይ ሓዳሪ ትግራይ ተመሳሲሉኒ ብጣዕሚ ማለት እዩ። ዜሮ ዜሮ ኣነስ ተፋቲሐ ተገላጊለዋ። ንስኹም ሓዲኹም ተፋትሑ እሞ ተገላግሉና። ገረም እዩ ማለት እዩ። ዘረባኺ ፅቡቕ እዩ፣ ዓይንኺ እውን ፍሩይ እዩ። ክንምንታይ እዩ ዝኾነ እታ ዓይና? በስመ ኣብ ወልድ። ስታት ገበር ኢኻ ይብለካ ሓጂ። እንዳሓለፍኩ ኢሉ፣ እንዳሓለፉ ሪኦሞም ኢሉ መርሃቦማ። እንዳሓለፍኩ ሪኤያ፣ እንዳሓለፍኩ እየ ረኽበያ። BBC ዝቐረበት ወላዲትና ዝተዛረበቶ ፅቡቕ ዘረባ እዚ እዩ። ካብዚ ኢና ንእሽትለይ ቁም ነገር ንረክብ። ካብ ቅድሚ ሕጂ ሰሓቅ ክኸውን ይኽእል፣ ቁም ነገር ክኸውን ይኽእል። ሕጂ ከዓ እስኪ ቁም ነገር እስኪ ስራሕና ኢልና ንሓዞ ማለት። ናይ ቅድሚ ሕዚ ስለ ዝሃሰየና ሕጂ እውን ከይንህሰ ንፈርሕ። እወ ንፈርሕ። ወዲ ድኻ ተጎዲኡ፣ ኣደ ድኻ ተጎዲኣ፣ ኣደ ድኻ ነቢዓ። ሕዚ ክልተ ቆልዑ እየ ኣጋዲለ ንባዕለይ። ክልተ ቆልዑ እዮም ተጋዲሎም፣ ካብዚኣ እየ ሰሪሐ ኣዕብየዮም። ክልተ ቆልዑ ክጋደሉ እንከሎ እቲ ሓደ ተጎዲኡ፣ እታ ሓንቲ ብሰላም መፂኣትለይ። ሕጂ እውን ኣብኣ እዮም እኒአው። ኣብቲ ሕክምና ይመላለስ ኣሎ ኣዋሽ። እሞ ዶ ሕጂ እውን ኣብኣ እዮም ዘለዎ ማለት እዩ። ኣብ ሕክምና እያ ትመላለስ። እቲ ሓደ እታ ጓል፣ እቲ ሓደ ተሰዊኡ ተጎዲኡ እዩ። ክልተ ቆልዑ ከምዚኣ ገይረን ኣዕብየን ዘን ወላዲት። እቲ ዘጋጠመ ሽግር ከም ዝረኣኹሞ ንፀገም ፀገም እንተኢልካዮ ኢኻ ትፃገም ኢሉ ደራፋይ ማለት እዩ። ሕጂ ግን ንሕና እሞ ነቲ ፀገምና እንታይ ንበሎ እሞ ራህዋ ዶ ንበሎ ምእንታን ከይንፃገመሉ? ንፀገምና እንታይ ደኣ ኢና ክንብሎ ዘለና? ቶማስ እስኪ እዚኣ መልሳ ኢኻ ኣልኣዛር። ወዲ ኣቦይ ኣልኣዛር ቶማስ፣ ንፀገም ፀገም እንተኢልካዮ ኢኻ ትፃገም ትብለናስ እዛ ፀገም እዚኣስ ከመይ ጌርና ንሕለፋ? እስኪ እዚኣ እስከ ኣማኽረና ኢኻ። እስኪ ኣብዚ ኸዓ እንታይ ይብሎ ኣሎ? ማንም ሰብ ይብለና ኣሎ። ግን ሕዚ እውን ጉዳይ ምስኻ እዩ። እዚ ናይ ሕዚ ኩናት ንስልጣን፣ ናይ ስልጣን ፃም ህርፋን ዘለዎም ሰባት ዝራገፅሉ ኩናት እዩ። ሕዚ እውን ከይትመውት ውፃእ ናብ ዝጠዓመካ ከይትመውት። ኣብዚኣ ተሞይትካ ቁልሕሉ ዝርእየካ ሰብ የለን። ተቆሪፅካ፣ እግርኻ ዓዊርካ፣ ኢድካ ተቆሪፅካ ርኢኻ ኢኻ ኣይሕክሙኻን በጭራሽ። ገንዘብ ስኢኖም ኣይኮኑን። ኣብቲ ብቐሊል መንገዲ ክረደካ ኣብቲ ሲሚንቶ ፋብሪካ ኣሎ፣ ካብኡ ዝመፅእ ቅርሺ ገይሮም ክሕክሙኻ ይኽእሉ ነይሮም እዮም ብናይ ባዕልኻ ቅርሺ። ግን መለመኒ መጫወቲ እዮም ዝሰርሑልካ፣ ድራማ እዮም ዝሰርሑልካ ንኣኻ። ኣነ እኮ እቶም መጋደልቲ ይፈልጦም እየ። ኣራይሽ። ኣነ እኮ ኣብቲ 17 ዓመት ሓቢሮምኒ ዝነበሩ ሰባት ፈልጦም እየ። ክንደይ ናይ ክፋእን ምቀኝነትን ከም ዘለና እኮ ፈልጥ እየ። ከመይ ኢልና ከም ዝዓበና እኮ ፈልጥ እየ። ሰብ ፅቡቕ ብምዃኑ እሰይ እንኳዕ ፅቡቕ ኮነ ኢልና እኮ ኣይኮናን ዓቢና። ሕዚ ካብዚ ፀገም እዚ ከመይ ከም እንወፅእ እንሓስበሉ። ትኽክል እዩ ማለት እዩ። እሺ ሓራይ እቲ ተጋዳላይ ኮይነ ርእየ እየ፣ መቃልስተይ ፈሊጠዮም እየ። ሰብሲ ክሓልፈሉ ኣይንደልን ኢና። እዚ ማለት እንታይ ማለት እዩ ትርጉሙ? ከም ሕብረተሰብ ከም ውልቀ ሰብ ሰብ ክሓልፈሉ ኣይንደልን ኢና። ኦኬ፣ እዚ ማለት ውልቃዊ ባህሪ ኢልና ምገደፍናዮ። ሓደ ውልቀ ሰብ ኣብ ስልጣን ከይቕፅል እውን ንደሊ ኢና ኢልና ቦቲ ቀፂልና እውን ሽግር እዩ ማለት እዩ። እንድሕር ደኣ ዝሓልፈሉ ዝዕወት መሲሉ እውን ክነዕንቅፎ እንተፈቲና እውን እቲ ናይ ገዛና ናይ ውልቃዊ ባህሪ ብዓዲ ደረጃ ዓብዩስ ናብ ዝኹለይ ፋሕ ጭንግር ሓቲና ማለት እዩ። ስለዚ እቲ ኩሉ እቲ ወግዒ ገለ ዝተዛረቦ እዚ ጋዜጠኛ ኣብ ውልቀ ህይወትና ዝረኣናዮ ናይ ባህልና ሓደ ኣካል ዝነበረ ናይ ድሕረ ባይታና ህይወት ታሪኽ ኣብ ኩሉ ንጥፈታትና ማለት እዩ ሕውስ እዩ ከም ቅመም ልክዕ። ስለዚ ሽግር እዩ ዝፈጥር። ግርም እቲ ወግዒ ንሱ እዩ ማለት እዩ። ወያነ ዕጥቂ ፈቲሑ ሻዕብያ ኣፍ ልቡ ነፊሑ። እዛ መኪና እንታይ እያ እዚኣ ማለት እዩ? ማስታወቅያ ኣድቨርት። ዓወት ንሓፋሽ። ጌና ባዕሉ ደብረፅዮን ከይበላ ኣይመውትን እዩ። ዋላ ንዑ ከብሎ እየ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። ሎሚ ቅነ ክኾነልኩም ይምነ። ሳብስክራይብ ግበሩ፣ ላይክ፣ ሼር። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።